ዓሊ ቤላ፣ ዓሊ ቤላ፣ ሕለፍ ሕለፍ ሰኪዔት ክትቀደላ። ዓሊ ቤላ፣ ዓሊ ቤላ፣ ሕለፍ ሕለፍ ሰኪዔት ክትቀደላ። ኣሎይ ላሌ ላሎይ፣ ርእሲ ስዒራ ርኢኹማ ዶ? ኣሎይ ላሌ ላሎይ፣ ርእሲ ስዒራ ርኢኹማ ዶ? ሰላምታና ተቐበሉ ዝኸበርኩም ዝኸበርክን ተኸታተልቲ ሲኔማ ሰመረ፣ ንሎሚ እተዳለወ ዕለታዊ ዜና ስፖርት ሒዘ መፂአ ኣለኹ። ሰናይ ምክትታል። ላሎይ ላሌ ላሎይ፣ ጋንታይ ስዒራ ርኢኹማ ዶ? እወ በሉኒ ከይተሕፍሩኒ፣ ክንስዕር ኢና ድዋ 0። እወ በላኒ። ሃገራዊት ጋንታ ኩዕሶ እግሪ ደቂ ተባዕትዮ ኤርትራ ሰሉስ 31 መጋቢት ንኢስዋቲኒ ኣብ ካልኣይ እግሪ ቅድመ መጻረይ ዋንጫ ኣፍሪቃ 2027 2 ብ1 ረቲዓ ናብ ናይ ምድብ መጻረይ ግጥማት ዋንጫ ኣፍሪቃ ሓሊፋ። እዛ ብግብጻዊ ሓድሽ ኣሰልጣንያ ኣልሰይድ ሃሺም ያኪን ተመሪሓ ዝሓለፈ ሰሙን ኣብ ቀዳማይ ሃገራዊ ግጥማ ንሓላው ውልዳት ዮናታን ኣቤል፣ ተኸላኸልቲ ቪክቶር ስቲፋን፣ ኒምሮድ እምባየ፣ ዮናስ እድሪስን ጀማል መሓመድን ኣካፈልቲ ዓብለሎም ተኸለዝጊ ከም ሓለቓ ጋንታኣ፣ ናሆም ግርማይን መድሃኔ ረዳእን ኣጥቃዕቲ ኸኣ ዓሊ ሱሌማን፣ ኦሊቨር ኣቢኔርን ኖቤል ራፋኤልን ከም ዘሰለፈት ዝፍለጥ ኮይኑ፣ ኣብዛ ናይ ካልኣይ እግሪ ግጥማታ ግና ገለ ምቅያር ጌራ እያ ፈሊማ። ንሓላው ውልዳት ዮናታን ኣቤል ከም ዘለዎ ክተሰልፎ እንከላ፣ ተኸላኸልቲ ዮናስ እድሪስን ጀማል መሓመድን ቪክቶር ሲቫንን ክተሰልፎም፣ ኣካፈልቲ ዓብለሎም ተኽለዝጊ ከምኡውን ከም ሓለቓ ጋንታ ናሆም ግርማይ፣ መድሃኔ ረዳእ፣ ኒምሮድ እምባየን ናሆም ታደሰን ኣጥቃዕቲ ኸኣ ዓሊ ሱሌማንን ቤንሁር ኣማኑኤልን ኣቐዲማ። እዛ ኣብ ሜዳ ኢስዋቲኒ ተኻየደት ናይ ካልኣይ እግሪ ጸወታ ርክብ ዘን ጋንታታት ኣብ ቀዳማይ እብረ ኢስዋቲኒ ናይ ሜዳኣን ደገፍታን ብልጫ ተጠቂማ ጸቕጢ ክትፈጥር ዝከኣላ ጌራ። ናይ ውሽጢ ሃገርን ናይ ደገ ተጻወትትን ኣዛኒቓ ጽቡቕ ምቅባልን ምንቅስቓስን ዘርኣየት ኤርትራ ከኣ ንቐዳማይ እብረ ተጠንቂቓ ብምጽዋት ሒዛቶ ዝመጸት ናይ 2 ብ0 ጸብለልታ ሸቶ ክትዕቅቦ ፈቲና። 55 ሚዛን ጸወታ ሒዛ ዝነበረት ኢስዋቲኒ ኣርባዕተ ፈተነታት እኳ እንተካየደት ኣብ ዕላማ ኣይሃረማን፣ ንዕረፍቲ ከኣ 0-0 ወጽየን። ናይ ውሽጢ ሃገር ተጻወትቲ ሃገራዊት ጋንታ ኤርትራ ምስቶም በብዝመጽኦ ሃገር ኣብ ሞሮኮ ተጸንበሮም ናይ ደገ ተጻወትቲ ሓቢሮም ነዊሕ ናይ ልምምድን ናይ ምንባብን ግዜ ረኸቡን። ይኹን እምበር በተን ሓጸርቲ ናይ ሌላን ልምምድ መዓልታት ንናቶም ውልቃዊ ውዓት ኣዋሂዶም ክናበቡን ክሰጥሙን ብምኽኣሎም እዮም ዝሓለፈ ሰሙን ኣብ ሞሮኮ ኣብ ተኻየደት ናይ ቀዳማይ እግሪ ጸወታ ብዘተኣማምን ውጽኢት 2-0 ክዕወቱ ክኢሎም። ኣብዛ ናይ ካልኣይ እግሪ ኣብ ሜዳ ኢስዋቲኒ ተኻየደት ድማ ብፍላይ ድሕሪ ዕረፍቲ ብህንዱድ መጥቃዕቲ ተጻወትቲ ኢስዋቲኒ ከይተረበሹ እቶም ተጻወትቲ ንዝፍጽምዎ ጌጋ ክረብሑሉ እዮም ተራእዮም። ዝነበሮም ልዑል ኩዕሶ ናይ ምቅባል ዓቕሚ እሞ ኣዝዩ መሳጢ ነይሮም። ሓንሳእ ምስ ሓዝዋ ኣብ ብዙሓት ተጻወትቲ ከቃብላ ክትዕዘቦም ነዊሕ ዓመታት ብሓባር ተጻወቱ እምበር ናይ ሓጺር ግዜ ጥርናፈ ዘለዎም ኣይመስሉን ነይሮም። ከምቲ ኣብ ሊጋት ኤውሮጳ ዘሎ ስታትስቲካዊ ሓበሬታ ኣይርከብን ደኣ ኮይኑ እምበር ዝነበሮም ልክዕነት ዝሓለዎ ምቅባል ኩዕሶ ልዕሊ ኢስዋቲናውያን ነይሮም ክትብል የድፍረካ። ኣብ መበል 50 ደቂቕ ከኣ ካብ ውሽጢ ልዳቶም እናተቓበሉ ልዳት ኢስዋቲኒ ዘብጽሕዋ ኩዕሶ ብጸጋማይ ክንፊ ተሻሚማ ናብ ልዳት ምስ ኣተወት ኣጥቃዓይ ዓሊ ሱሌማን ብኣክሮባት ኣዝያ ማራኺት ሸቶ ቀይርዋ። ኤርትራ ድማ 1-0 መሪሓ። እዛ ሸቶ ተጻወትቲ ሃገራዊት ጋንታ ኤርትራ መጋጥምቶም ሸቶ ንምርካብ ኢሎም ኣዝዮም ንዝኸፈትዎ ቦታ ብዝግባእ ተጠቂሞም እዮም ብቕልጡፍ ልዳት ብዘብጽሕዋ ዕድል ናብ ሸቶ ፈርያ። ድሕሪ 7 ደቓይቕ እውን ንልዳት ኢስዋቲኒ ሸቶ ከመዝግበሎ ዝቐለሎ ዓሊ ንዑ ንሃገሩን ካልኣይቲ ሸቶ ወሲኹ ጸወታ ናብ 2-0 ክብ ኣበሎም። ምዱብ ግዜ ኣኺሉ ተወሳኺ ደቂቕ ምስ ተዋህበ ኸኣ ኢስዋቲኒ ኣብ ክልቲኡ እግሪ ብ0 ካብ ምስዓር እተድሕና ሸቶ ኣብ መበል 90 ደቂቕ ብመንገዲ ፊጋርዶ መዝጊባ። ኣብ ኩሉ መስመራታ እትዕግብ ነበረት ሃገራዊት ጋንታ ኤርትራ ኸኣ 2 ብ1 ተዓዊታ። በዚ ውጽኢት ሃገራዊት ጋንታ ኤርትራ ብናይ ክልተ እግሪ ውጽኢት ብድምር 4 ብ1 ተዓዊታ ኣላ። ንሃገረይ ብሸቶይ ከሕልፋ እየ ዝብል ቃሉ ዘተግበረ ኣብ ቀዳማይ እግሪ ሓንቲ ሸቶ ዘመዝገበ ዓሊ ሱሌማን ከኣ ኣብ ክልቲኡ ጸወታት ሰለስተ ሸቶታት ብምምዝጋብ ጸብለል ኢሉ። ነዊሕ ዓመታት ካብ ሃገራዊ ግጥማት ተኣልያ ዝጸንሐት ኤርትራ በዚ ዓወት ናብቲ 48 ሃገራት ሒዙ ዝሰላሰል ናይ ምድብ መጻረይ ግጥማት ዋንጫ ኣፍሪቃ 2027 ሓሊፋ ኣላ። እዚ ማለት ድሕሪ እቲ ኣብ 2008 ዘካየደቶ ሱታፌ ድሕሪ 18 ዓመታት ምዃኑ እዩ። ብቐዳማይ ዓወታ ኣብ ፊፋ ዘይነበራ ደረጃ ማለት ኣንራንክ ዝነበረት ኤርትራ በዚ ዓወት ተወሳኺ ደረጃ ንላዕሊ ክትሓኩር እውን ትጽቢት ይግበረላ። ዋንጫ ኣፍሪቃ 2027 ኣብ ሃገራት ምብራቕ ኣፍሪቃ ኬንያ፣ ኡጋንዳን ታንዛንያን ክሰላሰል። ድሕሪ እዚ ዓወት ኣብ ቀጻሊ መሊሳ ክትጉልብት ትጽቢት ዝግበረላ ሃገራዊት ኤርትራ ኸኣ ኣብቲ ተካይዶ ናይ ምድብ ግጥማት ብኣግኡ ጽቡቕ ዕድል ንምነየላ። እንቋዕ ሓጎሰና። ሞሳ ነቶም ድሕሪ 18 ዓመታት ናብ መጻረይ ግጥማት ዘመለሱና ተጻወትቲ፣ ኣሰልጣንያ፣ ስታፋትን ካልኦት ኣባላትን እዛ ሃገራዊት ጋንታ። ዓሊ ቤላ፣ ዓሊ ቤላ፣ ሕለፍ ሕለፍ ሰኪዔት ክትቀደላ። ዓሊ ቤላ፣ ዓሊ ቤላ፣ ሕለፍ ሕለፍ ሰኪዔት ክትቀደላ። ብዘይካ ዝኸበርኩም ተኸታተልትና ዙር ዞባ ማእከል 2026 ናይ ደቂ ተባዕትዮ ሰሉስ ብናይ በረኻ ውድድር ካልኣይቲ መድረኽ ኣሰላሲሉ ነይሩ። እዛ መድረኽ ካብ ኣስመራ ብሎኮ ጉዳይፍ ተበጊሳ ዲጋ ሓዋጹ በጺሓ ኣብ መበገሲ ትዛዘም 183.8 ኪሎ ሜተር ዝሸፈነት ኣዝያ በዳሂት መድረኽ ነይራ። ከምቲ ልሙድ ክልተ ኣብ መንጎ ጸወታ ቅጽበታዊ ውድድር ኢንተርሚድየት እውን ነይርዋ። ኣብ መበል 35.8 ኪሎ ሜተር ኣብ ዝነበረት ቀዳመይቲ ኢንተርሚድየት ዳንኤል ሕደጎ ብውልቂ፣ ሮቤል ሃብተማርያም ጋንታ ደቡብ፣ ሜሮን ግርማይ ብውልቂ፣ ኣብ ካልኣይቲ መበል 57 ኪሎ ሜተር ዝነበረት ከኣ ብግሉ ተወዳደረ ዮናታን ኪዳነ ብውልቂ፣ ሄርሞን ኪዳነ ካብ ኤሪቴል፣ ሜርሃዊ ዘሚካኤል ብውልቂ ተመራሪሖም ክሳብ ሳልሳይ ብምእታው ነፍሲ ወከፎም ሰለስተ፣ ክልተ፣ ሓደ ነጥብን ካልኢትን ከሲቦም። እዛ መድረኽ ኣርባዕተ ዝተፈላለየ መጠን ምንቅዕራር ዝነበረን ዓቐበታት እውን ሒዛ ብምንባራ፣ ዮናታን ኪዳነ ኣብ ኣልፈልባ ንሓንቲ ነጥቢ ተውስጥ ዓቐብ ክዕወተላ እንከሎ፣ ኣብ ዲጋ ካንቲ ነበረት ከኣ ሄርሞን ኪዳነ ቀዳማይ ብምእታው ሓሙሽተ ነጥቢ ከሲቡላ። ናይ ግሊ ተቐዳዳማይ መርሃዊ ዘሚካኤል፣ ዮናታን ኪዳነን ሱራፌኤል ተስፋጽዮን ደድሕሪኡ ኣትዮም ሰለስተ፣ ክልተን ሓደን ነጥቢ ተማቒሎመን። ኣብ ድግሳ ዝነበረት ንቐዳሞት ክልተ ተቓደምቲ ክልተን ሓደ ነጥቢ ተኸስብ ዓቐብ ከኣ ሄርሞንን መርሃውን ቀዲሞም ኣትዮም ነተን ዝርካበ ነጥቢ ወሲዶመን። ኣብ ማዕረባ ብተመሳሳሊ ሄርሞን ንእንኮ ነጥቢ ኣብ ሕሳቡ እትይዋ። ሄርሞን ብሓፈሻ ኣብዛ መድረኽ ብዝኸሰቦ ሸሞንተ ነጥቢ ንማልያ ኣንበሳ ዓቐብ ለቢስዋ ኣሎ። መርሃዊ ብኣርባዕተ ነጥቢ ካልኣይ ኮይኑ ይስዕቦ። 20 ተቓደምቲ ሒዛ መዛዘሚ በጺሓ ቅጽበታዊ ውድድር ካብ ዝገበረት ዓባይ ጉጅለ ከኣ ተቓዳማይ ኣስቤኮ ፋኑኤል ሰሎሞን ንንኦድ በረኸት ካብ ሰምበል ከምኡውን ኬቨን ተኽለማርያም ካብ ኣስቤኮ ረቲዑ ቀዳማይ ኣትዩ። ናታን ኤፍሬም ደንደን፣ ኤፍሬም እስቲፋኖስ ሰምበል፣ ሮቤል ሃብተማርያም ጋንታ ደቡብ፣ ውሂብ ሃብቶም ኤሪተል፣ ኑር ኣሕመድ ዓብደልወሃብ ደንደን፣ ሮቤል ሚካኤል ናይ ውልቂ ከምኡውን ኤሉድ ክፍሎም ካብ ኤሪተል ድማ ንዝተረፈ ደረጃታት ሒዞሞም። እዞም ተቓደምቲ ብገምጋም ኣብ ሰዓት 34.7 ኪሎ ሜተር እናረገጹ እዮም ንዝተሰርዓሎም 183.8 ኪሎ ሜተር ብ5 ሰዓት 17 ደቂቕን 42 ካልኢትን ዛዚሞሞም። ናይታ መድረኽ ብሉጽ ተቓዳማይ ከኣ ኣባል ጋንታ ገዛ ባንዳ መሪሕ ቢተው ተሰምዩ። በዚ ውጽኢት ኣብ ቀዳመይቲ መድረኽ መበል 12 ዝኣተዎ ተቓዳማይ ኣስቤኮ ናታን ተስፋኣለም ንብጫ ማልያ ብ5 ሰዓት 30 ደቂቕን 42 ካልኢትን ካብ ሳሙኤል ሓይሎም መንጢልዋ ኣሎ። ፋኑኤል ሰለስተ ካልኢት ድሒሩ፣ ኑር ኣሕመድ ዓብደልውሃብ ከኣ 10 ካልኢት ድሒሩ ይስዕብዎ። ንቀጠልያ ማልያ ከኣ ፋኑኤል ብሽዱሽተ ነጥቢ ሒዝዋ ኣሎ። ብተኸታታሊ ኣርባዕተን ሰለስተን ነጥብን ኣዋሂሎም ዘለዉ ንኦድን ዮናታንን ይስዕብዎም። ብደረጃ ጋንታ ደንደንያ ብ16 ሰዓት 32 ደቂቕን 17 ካልኢትን ትመርሕ ዘላ። ኣስቤኮን ኤሪተል ብተኸታታሊ 44ን 50 ካልኢትን ድሒረን ካልኣይትን ሳልሰይትን ኮይነን ይስዕባ። ተቓደምቲ ዝውድር ረቡዕ 1 ሚያዝያ ኣብ ሳልሰይቲ መድረኽ ካብ ኣስመራ ከባቢ እንዳ ክርቢት ተበጊሶም ከረን በጺሖም ኣብ መበገሲ ቦታ ዝዛዘም 178 ኪሎ ሜተር ክሽፍኑ እዮም። ባርከ ዝኸበርኩም ተኸታተልትና፣ ንዓወት ሃገራዊት ጋንታ ኤርትራን ናይ ውሽጢ ዓድን ዜና ዝድህስስ ትሕዝቶና ኣብዚ ክንዛዝም፣ ኣብ ተፈለየ ግዜ የራኽበና። ደጊመ ብዓወት ሃገራዊት ጋንታ ኩዕሶ እግሪ ኤርትራ እንቋዕ ሓጎሰና። ኣኣብ ዘለናዮ ሰሰናዩ። ዓሊ ቤላ፣ ዓሊ ቤላ፣ ሕለፍ ሕለፍ ስክዔት ክትቀደላ። ዓሊ ቤላ፣ ዓሊ ቤላ፣ ሕለፍ ሕለፍ ስክዔት ክትቀደላ። ኣሎይ ላሌ ላሎይ፣ ርእሲ ስዒራ ርኢኹማ ዶ? ኣሎይ ላሌ ላሎይ፣ ርእሲ ስዒራ ርኢኹማ ዶ?